ፋሽስት ኣብይ ኣሕመድ ኣብ ኩሎም ግንባራት ብሰራዊት ትግራይ ዝበጽሖ ዘሎ ስዕረት ንምሽፋን ኣብ ልዕሊ ንጹሃት ወገናት ደብዳብ ነፈርቲ የካይድ ኣሎ። ነዚ ስዒቡ ኣብ ከተማ መቐለ ብዘካየዶ ደብዳብ ነፈርቲ ንኣስታት ሽዱሽተ መዓልቲ ተደፊኑ ዝነበረ ንጹህ ዜጋ ወዲ 27 ዓመት መንእሰይ ጽጋቡ ሕሉፍ ኣዳነ በቲ ዝፈረሰ ንብረት ተጸቒጡ ህይወቱ ከም ዝሓለፈ መሳርሕቱ ተዛሪቦም። ዝሓለፈ ረቡዕ ናይ ኣብይ ነፋሪት ብዝገበረቶ ደብዳብ ሽዑ ተወቒዑ ኣብ መቐለ ብዝተገበረ ደብዳብ ማለት እዩ። ሬሳኡ ኣስታት ሽዱሽተ መዓልቲ ዝኣክል ተደፊኑ ኢና ረኺብናዮ። ተኻሪዩ ዝነብር ምስ ዓርኩ ማለት እዩ። ኣብዛ ስራሕ ለካ ተወቒዑ። እዚ ቆልዓ ጠፊኡና። እዞም ቆልዑ ጎረቤት ይኹን እዚ ህዝቢ፣ እዘን በዓልቲ ዘካርያ እውን ፈቐዶ ሆስፒታላት ጠይቐን ስኢነንኦ። ብዝኾነ ናይ ጉዳይ መስዋእቲ ኮይኑ ኣሎ። እስካብ ሰብ ተኣልሹ ዝሰኣነሉና ላኣለሽካ ዝርከበሉ ኩነታት እዩ ተፈጢሩ ዝኒኦ። እቲ ዝነበረ ኩነታት ኣሰስ ክገብር እዩ ተረኺቡ ዘሎ። እስካብ ሆዚ እውን እቲ ማሕበረሰብ ኣይኣምን እዩ፣ ኣብ ኣለሻ እዩ ዘሎ። ስለዚ እዚ እዩ ሕዚ ተኣልሹ ዝተረኸበ እዩ። እቲ ወራሪ ሓይሊ ብጅግና ሰራዊት ትግራይ ኣብ ግንባር ስዕረት ምስ ኣጋጠሞ ናብ ንጹሃን ዜጋታት ዕላማ ብምግባር ይሰርሕ ከም ዘሎ እቶም ወገናት ወሲኾም ገሊጾም። ዓንጽ ዓንጾ ንኣና ንንጹሃት ሰባት እንታይ ይገብር ኣሎ፣ እናጨፍጨፈና ይርከብ ማለት እዩ። ኣብ ንጹሃት ሰባት ኣየር ኣክል ዳደብደባ እሞ ንሕና ጥራሕ እድና ኢና እኔና። ምንም መሳርያ ከይሓዝና ከፊልና ኢና እኔና። ናባና ምድብዳቡ ብጣዕሚ ለሕዝን እዩ። ናይ ኩናት ቦታ ይኾነ ሕዚ ኣብቲ ናይ ኩናት ቦታ ዝተጎመሞ ሽንፈት ኣብዚ መፂኡ ኣብ ሕብረተሰብ ከከሓሕሶ ብምሕሳብ እዩ ንንፁህ ሕብረተሰብ እዚ ዘጋፍዕን ዝቐትልን ዘሎ። እቶም ወገናት እዚ እኩይ ተግባር ንህዝቢ ትግራይ የሕርኖ እምበር ኣየሰኩኖን። ስለዚ ህዝቢ ትግራይ ሓድነቱ ኣስጢሙ ይገብሮ ንዘሎ ኩለ መዳያዊ ቃልሲ ኣጠናኺሩ ክቕጽለሉ ይግባእ ኢሎም። እንዲያም የሕርነካ፣ ሓቦ ይገብረልካ። ስለዚ ለሚ ንሽነፍ፣ ጽባሕ ኣይንሽነፍ። ንቐጻሊ እውን እስካብ መወዳእታ ኣጆኹም ጥራሕ ኢና ንብሎም። እቶም ግንባር ዘለዉ ኣብዚ እውን ብዘለዎ ይደፍእ ኣሎ እዩ፣ ብዘለዎ ይሕግዝ ኣሎ እዩ። ኣዮኹም ጥራሕ እዩ። እዚ ለሰኩነና ዘይኮነስ እቲ ኣካል እሱ እውን፣ እቲ ኣካል እሱ ዝፍጽምለ ኣካል እውን ተሰኳናይ ምዃኑ ተረዲእዎ ስለ ዘሎ ክነሰኩኖ እኒአና።